ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ኣብ ኤርትራ ዘሎ ዘስካሕክሕ ዛንታ እሱራትን ኣብያተ ማእሰርትን ብቐጥታ ካብቶም ግዳያት ተነጊርናን ጭቡጥ ሓበሬታን ተሰኒዱ ኣሎ። እዚ ንኹሉ ብዘይ ኣፈላላይ ዕድመ፣ ጾታ፣ ሃይማኖት፣ ኣውራጃ፣ ብሄር ከይፈለየ ኣጋጢሙ ዘሎ ዘስካሕክሕ ዕጫ ንኤርትራውያን ስለምንታይ እዩ ኣጋጢሙና? ንሎሚ ነዚ ሕቶ ክምልሱለይ ሰለስተ ኣጋይሽ ዓዲመ ኣለኹ። ክትከታተሉኒ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ናይ መጀመርያ ጋሻይ ኣቶ እዮብ ብእምነት ካብ ካናዳ እዩ። ኣቶ እዮብ ብእምነት እቲ ብሽም ሚልዮን በረኸት ኣብ ሬድዮ ኤረና ትፈልጥዎ፣ ደራሲ ናይ ዕላል ምስ ንጉሰ ዓርከይ፣ ብሓፈሽኡ ደራሲ መጽሓፍን ፊልምን፣ ጋዜጠኛ፣ ጸሓፊ፣ ሃያሲ፣ ተንታንን እዩ። እዚ እቲ ገለ ፍሩይ ፍሩይ ኣበርክቶታቱ ወይ ዝልለየሉ እዩ። ካልእ ብዙሕ ሞያ ከም ዘለዎ ንፈልጥ እየ። ንሎሚ ግን ኣብዚአን ከኣኽላኻየን እዮብ እሞ የቐንየለይ፣ ክብረት ይሃበለይ። ሃንደበት ደዊለ ሓጺር ሕቶ ክትምልሰለይ ፍቓደኛ ስለ ዝኾንካ። ኧረ፣ ሓረጉ፣ እዚ ዝበልክዮ ሰብ ወረ ጽቡቕ ገይረ ይፈልጦን እየ። ብዙሕ ኢኺ ወሲኽክለይ ዘለኺ። ብዝኾነ ንሓንቲ ሕቶ ኢና ተራኺብና ዘለና ኣቶ እዮብ። ፕረሲደንት ኢሳያስ ዝመርሖ ኣብ ኤርትራ ዘሎ ስርዓት ንኹሉ እዩ ኣሲርዎ ዘሎ፣ ከምቲ ኣቐዲመ ዝጠቐስክዎ እሞ፣ እታ ንስኻ ክትምልሰለይ ዝደልያ ግን ስለምንታይ እዩ ንፖለቲከኛታትን ጋዜጠኛታትን ኣሲርዎም? እንታይ ስለ ዝኾኑ እዮም ኣሲርዎም? ክኣስር ስለ ዝኽእል እዩ ኣሲርዎም። እታ ቀዳመይቲ፣ ኩሎም እዞም መራሕቲ መንግስታት ሲ ክኣስሩ ተዝኽእሉ ምገበርዎ ነይሮም፣ ግን ዝቕይዶም ነገር ኣሎ። ቅዋም ዝበሃል ወይ ስርዓት። ግን ኢሳያስ ኣሲሩ ክንብል ከለናስ ናይ ብሓቂ ድዩ እሱ ኣሲሩ? እሱ ድዩ ኣሲሩናስ ወይ እሱ ድዩ ኣሲሮም ነዞም ሰባት እዚኣቶም፣ ወይሲ ገለ ዘጽንዖ ነገር ኣሎ ኣብቲ ሕብረተሰብ? ነቲ ሕብረተሰብ ጽቡቕ ገይሩ እዩ ዝፈልጥ፣ ጽቡቕ ገይሩ ዝፈለጦ እዩ ዝመስል ኢሳያስ። ግድን እዩ ከዓ ክፈልጦ። ኣብቲ ማእኸል ሕብረተሰብ ኮይኑ እዩ ዓብዩ። ደሓር ነቲ ደረጃዊ ዓይነት ሕብረተሰብ እዩ ዘሎና። እቲ ላዕለዋይ ድላይ ይገብር፣ ትሕቲኡ ዘሎ እንዳተኸባበርካ ምኻድ ዝበሃል ስታይ ኣሎ። ኣመሓድራ ኣሎና። ሕጂ ምስኡ ንሱ ከዓ ከም ካልት ሊደር ዝብሎ፣ ከምዞም ጥሩፋት ሃይማኖታውያን ወይ ካልኦት ዝመስሉ መራሕቲ ዝኾንዎ እንዳኾነ ክመጽእ ጀሚሩ። ሕጂ ኣብ መጀመርታ እዩ ክኣስረና ጀሚሩ። እቲ ኢሳያስ ኣፈወርቂ ተኸላኸላይ ታንኪ ዝበሃል ከም ዝውረ ክግበር ከሎ፣ ኢሳያስ ከምዚ ገይሩ፣ ኢሳያስ ከምዚ ገይሩ ዝበሃል ወረ ገይሩ ነቲ እምሮና ኣሲርዎ ነይሩ። ኣብቲ ተመላኺ ምዃን ክነምልኾ ጀሚርና። ሕጂ እቶም ፖለቲከኛታት ዋላ እቶም ኩሉ እቲ ሕብረተሰብ፣ እዚ ኢሳያስ ዝበሃል ፍሉይ ፍጥረት ዘየለ፣ ባዕሉ ኢሳያስ እውን ዳሕራይ ተላለዮ ፍጥረት ክምስረት ከሎሲ ዝሰርሑ ነይሮም ኣብኡ። ደሓር እቲ ምስ ገበለ እቲ ሰብ እቲ ክትሕዞ ጸገም ይኸውን ማለት እዩ። ንኢሳያስ ዝፈልጦ ዳርጋ የለን። እሱ ንነብሱ ዝፈልጣ እውን ኣይመስለንን። ካልት ሊደርስ ግን እንታይ ዓይነት ባህርያት ኣለዎም እንድሕር ኢልካ፣ ምስዚ ናይ ኢሳያስ ዝመሳሰል ነገራት ትረክብ። ተለዋዋጢ ባህሪ፣ ሓንሳብ ሕጎሱ፣ ሓንሳብ ሓርቁ፣ በቲ ናቶም ሕርቃንን ሓጎስን ብኡ ከም ትምለኽ ክገብሩኻ። ሓደ መዓልቲ ሰናው ጽቡቕ ይቐርቡኻ፣ ካልእ መዓልቲ ኩሪ ኢልካ ብዘይትፈልጦ ምኽንያት ባህርያቶም ይለዋወጡ እሞ ንዓቶም ትሕልዎም ማለት እዩ። ሕጂ ኢሳያስ ከምኡ ክጅምር ከሎ ካብ ሜዳ እቱ ምስ በሉ ይረአ ነይሩ እዚ ነገር እዚ። ኣነ ኣብቲ ናይ ጋዜጣ ሓዳስ ኤርትራ ዝሰርሕ ነይረ። ካብ ወፃኢ ክመፅእ ከሎ ገፁ ጥምትዎ፣ ብፅቡቕ ድዩ መፂኡ ዋላ ሕማቕ እዩ ዘሎ እናበሉ፣ ወይ ሕጂ ደኣ ሰብኣይ ደኣ ሓሪቑ እንድዩ ሰብኣይ ከምዚ ኮይኑ፣ ብዛዕባኡ ኮይኑ፣ ደሓር ብዛዕባኡ ኮይኑ፣ እሱ ተመላኻይ ኮይኑ፣ እታ ትጥዕሞ ቦታ ከዓ እሳ ኮይና። ሕጂ ምስኡ ዝፃረር ዘበለ ክጠፍእ ኣለዎ ማለት እዩ፣ ክእለ ኣለዎ። ሕጂ ፖለቲከኛታት ጥራይ እውን ኣይኮነን ኣሲሩ። ካልእ ሃይማኖት፣ ዱልዱል መሪሕነት ዘለዎም ሃይማኖት፣ እዞም ካሪዝማቲክ ሙቭመንት ፔንቴኮስታልስ፣ ካብኡ እውን ውፅእ ውፅእ ዝብሉ ናይ ኦርቶዶክስ እውን ኣሲሩ እዩ። ናይ ካልኦት ሕጂ ሕይል ዝበሉ ዋላ ናይ ኣስላማዊ ምንቅስቃስ ኢሉ ዘምስሎም ክሳይ ጽልዋ ዘለዎም ኣብቲ ሕብረተሰብ ክኣስር ግድን እዩ። ምኽንያቱ ናቱ ምስሊ ዝኣልዩ እዮም። ሕጂ ንሱ ከዓ ኣይኮነን ባዕሉ ዝኣስሮ፣ ንኩሉ ከምዚ ከምዚ እንዳበለ ኣይኮነን። ሰንሰለታዊ ከምቲ ደረጃታት ዘለዎ ሕብረተሰብ ከም ዘሎና ስለ ዝፈልጥ፣ ንኢሳያስ ኣሐጎሰ ቁርቁስ ደሓር ተጀሚሩ ማለት እዩ። ከም ንዝክሮ ኣብቲ 2001 እቶም ነቲ ፕረዚደንት ዝተቃወምዎ መሳርሕቱ ዝነበሩ፣ ኖ፣ ንስኻ ትደልዮ ብዙሕ ተመክሮ ዘይብሎም ሓድሽ ደም ብዝብል ሓድሽ ሓይሊ ገለ ኢልካ ሓደ ግሩፕ ፈጢርካ ንዓና ገሊልካና ዓይነት እዩ። ክስታይ ኣኼባ ግበር ገለ ምስ ተባህለ፣ ንሱ ባዕሉ እውን ክኣስር ኣየድልዮን። ንዑ ከሐጉሱ ዝደልዩ የማነታትን ካልኦትን ተላዒሎም ዘይንኣስሮም ዝብል ክስታይ እዮም ኣምፂኦም። በቃ ክኣስሩን ድሓር እቲ ጋዜጣ ገለ ከዓ ኣብኡ ከሎ እቲ ፕረስ ዝበሃል ተተዓጠ ስታይ ኣሎ፣ ኣሰርና ስታይ ኣሎ ኢሎም ከዓ እቶም ካልኦት መሳርሕቱ ከም ዝኣሰርዎም እዩ ዝርዳእካ። እምበር ከምቲ ባህርያቱ ሲ ክጋገዩ ኣለዎም ገለ ጥራይ እንዳበለዎም ኣይምፀንሐን። ድሓር ይኽእል ድዩ ኣይክእልን እውን ኣፅንዖ ነይሩ። ብንጥፈት ታሽሙ ዝገብሩሎምስ ብዙሕ እዩ ዝእሰር ዘሎ ኣብ ኤርትራ። እንታይ እዩ ዝገብሮም? ተረፍ ከዓ ንዓቶም ህቦም። ንሱ ዝገብሮስ ክሳይ ዘይብሉ፣ ቀይዲ ዘይብሉ ኣመሓድራ፣ ከም ብዙሓት ዲክታተርስ ቀይዲ ዘይብሉ ኣመሓድራ ምስርት፣ ድሓር ብተኣማንነት መን እዩ ዝያዳ እሙን ንዑ ዝኾነ ካብኡ ግን ንዑ ወሃቦ። ሽዑ ኣብቲ ሕብረተሰብ ከዓ ኣብቲ ዜጋ ከም ድላዩ ክፍፅም ይኽእል። ኣብ ክንዲ ፍትሒ ፍታሕ ጥራይ ይወሃብ። ንኢሳያስ ተዛረቦ ካብ ቀደም በሃል ነይሩ። ስንኩላን ምስ ኢሳያስ ተዘይኮይኑ ምስ ካልኦት ኣይንዛረብን ኢና ኢሎም። ሕጂ እታ ዝኣሰረናስ መጀመርያ እዩ። ኣብቲ ምስሉ ምስ ተኣሰርና ድሓር ከም ድላይ ነቲ ገመድ ክጠዋውዮ ክኢሉ ማለት እዩ። እምበር ኢሳያስ ነዚ ኩሉ ክኣስር ብቕዓቱ ናይ ምሃለዎን ዋላ ብክስታይ ዋላ ሓደ ናይ ማፍያ መራሒ ተይልካዮ እውን እኮ በይኑ ክገብሮ ይክእል እዩ። ግን እታ ክስታይ እዩ ዘፅንዓ፣ እታ ሰንሰለት ኣፅኒዕዋ ኣሎ። ንሕና ሰብ ክኸፍኦ ከሎ እቲ ንዓይ ከፊእኒ ናይ ኢልካ ክሳዕ ሓደ ሰብ ክእሰር ከሎ ሲ ኣነ እውን እእሰር ኣለኹ ከማይ እንዲ ነይሩ ኣብ ክንዲ ትብሎ ተግልሎ ማለት እዩ። ካብ ቅድም እውን ከምኡ ጀሚሮም። ገለ ገይሩ ኸውን ኢልካ እምበር ምኽንያት ተቕርበሉ። እወ፣ ምኽንያቱ እቲ ክስታይ ተፈጢሩ ጸኒሑ። ከምዚ ሓደ ሕልናኻ ተቐስን ገለ ገይሩ እዩ ዝኸውን እምበር እቲ ኣብሶሉት እቲ ፍጹም ቅንዕና ዘሎ ሲ ኣብቲ መራሒ እዩ። ካልት እንዲ ኮይኑ እቶም ንዑ ዘምልኹ እኮ ዳርጋ ፈጥፈጥ ክብሉ እዮም። ገሊኦም ሲ ሓንጊሮሞ ክኸዱ እግሩ ክሳለሞ ገለ ዝደልዩ እዮም። እቶም ዝፈትውዎ ኣለዉ እንድዮም፣ ብክስታይ እውን ኣይኮነን። ከምዚ ዝገበሮን ዘይገበሮን እዮም ዘሰክምዎ። ምኽንያቱ ንሱ ከምዚ ንሱ ዋላ ሓንቲ ሰራሕና ናይ ኣስለጥኩም ክብል ከሎ ኖ ኤርትራ ተኣምር ተሰሪሑ እዩ ገለ ዝብሉ። ኣብቲ ማእሰርቲ ናይ ኣእምሮ ምስ ኣተዉ ዋላ ነቲ ጉጉይ ከምዚ ማለት እዩ እንዳበሉ እዮም ትርጉሙ። ሕጂ ብኢሳያስ ጥራይ እውን ዘይኮነ ኣብ ካልእ ርኢኻዮ ስለምንታይ ከመይ ገይሩ ሓደ ሰብ ክሳብ ክንድዚ ዕሽነት ዝኸይድ እንድሕር ኢልካ ኣብቶም ናይ ካልኦት ተዓዚብካ ሲ ተመሳሳልነት ትረኽበሉ ኢኻ። በዚ ናይ ዓድና ፖለቲካ እውን ኣይኮነን፣ ኣምልኾ እዩ ዘሎ። እቲ ኣምልኾ ናይ ኢሳያስ ንኻልእ ኣምልኾ ኣይፃወርን እዩ። ካልእ ሓሳብ ከዓ ክፃወር ኣይክእልን ዝብል ግምት ኣሎኒ። ኦኬ፣ እቲ ዝተፈጠረ ኣምልኾ ብዝኾነ መገዲ ክዕቀብ ስለ ዘለዎ እዩ እዚ ኩሉ ሕብረተሰብ ናይ ኤርትራ ዋጋ ዝኸፍል ዘሎ እሞ ንሕና ኢና ተኣሲርና እውን ትብለኒ ጸኒሕካ። ቅድሚ ኣእምሮና እዩ ተኣሲሩ ቅድሚ ናብ ቤት ማእሰርቲ ምስዳዱ ነቶም ሰባት ወይ ነቲ ኩሉ ክፋላት ናይቲ ሕብረተሰብ ኢልካኒ እሞ ከመይ ጌርና ኢና በል ካብዚ ማእሰርቲ ንወፅእ መድሃኒት ከለካ ድዩ? እምበር ጽቡቕቲ ትንታነ እያ እታ ዘቕረብካያ። እዋ፣ መድሃኒት ኣሎ ንኽብል እኳ ኣይደፍርን እየ፣ ግን ሓደ ምርዳእ መጀመርያ ሓደ ሰብ ነቲ ኢሳያስ ኤርትራዊ እዩ ኣብኣ እሞ ንሰማማዕ ወይ ከዓ ንኣብነት ሓደ ዜጋ እዩ ትብል ኖ። ሕጂ ክዛረብ ከሎ ሲ ንዕኡ እውን ይምልከቶ እዩ ትብል። ኣብ ኤርትራ ዘይትካእ ሰብ የለን ኢሉ ዝዛረብ። ስልጣን ማለት ውርሻ ኣይኮነን ገለ ኢሉ ክዛረብ ከሎ ንሱ ከሰብ ዶ ኣይኮነን ኢልካ ምርዳእ ገለ ማለት እዩ። ግን ብሓቂ ንምዝራብ መፍትሒ የብለይን። እንታይ ግን ዝርዳእኒ ሓደ ሰብ ነዚ መንግስቲ ተጋጊ ኢሉ ክቃወም ክኽእል ከሎ መጀመርያ ነብሱ ሓራ ዘውፅእ ዘሎ። ሓራ ካብ ባርነት ነብስኻ ትወፅእ ኣለኻ፣ ትርዳእ ኣለኻ ማለት እዩ። ኣነስ ክሓስብ እኽእል እየ፣ ንሱ ክንዳይ ከሎ ከምዚ ገይሩ ወይ ከዓ ንዑ ተድንቆ ተኮይንካ እውን ኣነ እውን ከምኡ ክገብር እኽእል እየ፣ ከማይ ኤርትራዊ እዩ። ስለዚ ናተይ ኣተሓሳስባ እውን ኣሎኒ ኢልካ ካብ ዝጅመር መስለኒ። ወይ ከዓ ነቶም ዘምልኽዎ ንኣብነት ከም ድላዮም ክሓስቡ ዘይክእሉ፣ ከም ድላዮም ክዛረቡ ዘይክእሉ ክገብሮም ከሎ ሲ ንርእሱስ ኣብኣቶም ሓደ ነገር ይፍጸም ከም ዘሎ ክፈልጡ ኣለዎም። ግድን ኣብ ኤርትራስ ከምዚ ተገይሩ ኢሎም ዋላ ተዘይፈለጡ ዓድና ትምዕብል ኣላ፣ ዓድና ኣብ ካልእ እያ ትበጽሕ፣ ተጻብኦታት እዩ ገለ ኢሎም የመኻንዩሉ ኣለዉ። ሓቀይ እቶም ተኣስሩ ከዓ ገለ ገይሮም ይኾኑ እብሉ ኣለዉ። እስኪ ደሓን ሓደ መዓልቲ ርእይቶኦም ዋላ ናይ መንግስቲ ርእይቶ ንክቕርቡ ኢሎም ሲ ኣብዛ ሬድዮ ኤረና እንዶ ክመፁ ይድፈሩ፣ ዋላ ክዛረቡ ሲ እዝን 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 ቅንዓና ኣለዎ ኢሎም ክዛረቡ እሞ ይፈትኑ። ወይ ኣብተን ናይ ተቃወምቲ ዝበሃላ እሳተን እዛ ሬድዮ ኤረና ናይ ተቃወምቲ ይኮነትን ንኩሉ ተኸፍተት ሬድዮ እንድያ። ግን ናቶም ርእይቶ ከቕርቡ እውን ክመፁ ኣይደፍሩን እዮም። ምክንያቱ ኣብኡ ናይ ትኸይዱ እዮም ዝብሎም። ክሳዕ ምንቅስቃሳቶም ኣብዚ ከለዉ እውን ይሕዝዎም እዮም። ሕጂ ብነብሶም ይፈትንዎ ወይ ሓቲቶም ይፈትኑ። ዘረባ ሓደ ሰሚዕካ ኣይትፍረድ ዝበሃል ነገር ኣሎ። ንኣብነት እሞቶም ተኣሲሮም ዘለዉ ሲ ናቶም ድምፂ ስለምንታይ ዘይስማዕ፣ ስለምንታይ ክከራኸሩ ዕድል ዘይወሃቦም ኢሎም ብምሕታት ጥራይ ክረኽብዎ ዝኽእሉ እዮም። እቲ ዘይንፈልጦ ኣይንፈልጦን እንዲና፣ ግን እቲ ባህርያቱስ ክፍተን ይኽእል እዩ። ከምዚ ናይ ኬሚስትሪ ሊትመስ ፔፐር ዝብሎ ተእትዎ እሞ እቲ ምልክት ዝበካ ንኢሳያስን ነቶም ሰዓብቱን ነቶም ኣብ ወፃኢ ዘለዉ ኤምባሲታት እንድሕሪ ፈቲሾሞም እቲ ናይ ዲክታተር ባህሪ ክረኣዮም እዩ። እሱ ከዓ ብሰንሰለት ዝመፅእ እዩ። እንዳተወሃሃብካ እንዳተወሃሃብካ ኣብ ላዕሊ ሓንቲ ከምዚ ፒራሚድ ናይ እንታይ ሽሙ እያ እቲ ርእሲ ንዑ ዝመስሉ እንዳፈጠረ እዩ ዝኸይድ። ኩሎም ከምኡ ክመስሉ ዝደልዩ ወላ ኣዘራርብኦም ከምኡ ክቕይርዎ ዝደልዩ እዮም። ድሓር ድላይኩም ግበሩ ኢሉ ግንዖ ህቦም። ነቶም ንሕና እዚ መንግስቲ ጉጉይ ኣካይዳ ኣለዎ ክንብል ዝደፈርና ዋላ ንበሎ ወይ ዝወፀና ነብስና ኢና ነፃ ጌርና፣ መጀመርያ ኣእምሮና ነፃ ጌርና ኣለና። ነቲ ካልእ ሰብ ኣይኮናን ሓራ ክንገብሮ። ሕጂ ኣነ ኣብዚ ኮይነስ ነቲ ንኤርትራ ዘሎ ሰብ ሲ ነፃ ከውፅአ ኣይኮንኩን ዝብል፣ ግን ተኻፋሊ እዚ ናፅነተይ ምስ ገበርኮ ቀስ እንዳበለ ቀስ እንዳበለ ከይዱ ሲ እቲ ሓይሊ ሂብዎ ዘሎ ህዝቢ ይኣኽለካ ከም ዝብሎ ሓደ መዓልቲ ኩሉ ሰብ ነብሱ ሓራ እንተውፅኡስ ካብ ማእሰርቲ፣ ካብቲ ናይ ኣእምራዊ ማእሰርቲ፣ ካብቲ ኣምልኾ እንተ ደኣ ተገላጊልናስ፣ እተን ኣለዋ ንብለን 300 ድየን ገለ ዝበሃላ ቤት ማእሰርትታትስ ኣይክህልዋን እዮም በሃላይ ኢኻ ኣቶ እዮብ? ከምኡ ዝብል እምነት እዩ ዘሎኒ። እዋ። ብጣዕሚ የቐንየለይ። ተመክሮ ገለ ናይ ካልእ ኣሎ ዶ ምስዚ ናህና ዝመሳሰል? ናይ ማኦ ኣመራርሓ ምስ ናይ ኢሳያስ ኣጸቢቑ ከም ዝመሳሰል ይፍለጥ እዩ። ኢሳያስ ዝፈጠሮ፣ ሕጂ ዝመርሕ ዘሎ ንኤርትራ፣ ባዕሉ ዝመሃዞ ኣካይዳ የብሉን። ኩሉ ቀዲሑ እሞ ኸዓ ምስቲ ሕብረተሰብ ከም ዝጋጠመሉ ገይሩ እዩ ሰሪሕዎ። እቲ ዝጸንሐ ኣመሓድራና ኸዓ ምቹእ ጽቡቕ ግራት ኮይኑሉ፣ ንዕኡ ከም ድላዩ ሸይሸይ ክብለሉ። ደሓር እቲ ጸሚኡ ዝጸንሐ ግራትሲ ጽቡቕ ገይሩ ኣጠጢዕዎ ንዕኡ። ግን ከም ናትና ዝመስል ከምዚ እሱ ዝተኸተሎ ብዙሕ ኣብነታት እዩ ዘሎ። እቶም ባህርያት ናይቶም ዲክቴተርስ ተመሳሳሊ እዩ። ኢሳያስ ምናልባት ከይሓሰቦ ዲክቴተር ዝኾነ ኢለ ጥርጥሮ፣ ምክንያቱ እቲ ካሪዝማ ዝበሃል ባዕልና ዝሰከምናዮ ኢና እምበር ካሪዝማቲክ እውን ኣይኮነን። ግን ደሓር ኣጋጣሚ ኮይኑ እቲ ሕብረተሰብ እቲ ናቱ ፊዚካል፣ እቲ ግዳማዊ ትርኢቱ ገለ ፈትይዎ፣ ከምኡ ዝፈቱ ሕብረተሰብ ጸኒሑ፣ ቂሕ ዝበለ ካብቲ ሕብረተሰብ ናይ ኮሎንያሊዝም ተሓዝ፣ እቲ ቁመቱ እውን ምስ ምዕብላል ብላዕሊ ኮይኑ ክርእየካ ከሎ፣ ሳብ ናይ ሳይኮሎጂ እውን ከምዚ ኣባታዊ ምስሊ ይህበካ እሞ፣ ብኡ ክትኮርዕ ትደሊ፣ እታ ባንዴራ እውን ኣብታ ርእሱ ክትሰቕላ ትደሊ፣ ከምኡታት ስምዒታት ዝፍጠር ታሽሙ ኣሎ። ሕጂ ካሪዝማቲክ ነይሩ ካብ መጀመርያ ንኸምኡ ክስታይ ኮይኑ ክትብሎ የጸግም እዩ። ግን ሓንሳእ ምስ ኣተዋ እታ ባህሪኡ ሲ ምስኦም ተጋጢማ። ነዚ እኮ ዝያዳ እቶም ምስኡ ዝዓበዩ፣ እቶም ምስኡ ዝጋደሉ ዝነበሩ ጽቡቕ ገይሮም ክገልጽዎ ምኸኣሉ ነይሮም። ሓደ ግዜ እውን ንዓኣቶም እንታይ እንታይ ትርእዩ ነይርኩም እንዳበልካ ኣዕሊልካ እውን ክምዝገብ ዝግብኦ ነገር ተዝህሉ ጽቡቕ ነይሩ። እዚ ድምፂ ራድዮ ኤረና እዩ። እሞ ኣቶ እዮብ የቐንየለይ፣ ክብረት ይሃበለይ። ሃንደበት ደዊለ ኣብዚ መስመር ኣእትየካ ኣለኹ እሞ ኣብዚ ሰፍሒ ካልእ ክንጋጠም ደስ ይብለኒ እዩ። ንሕጂ ግን ኣብዚ ይኣኽለኒ፣ ካልኦት ኣጋይሽ ከኣ ስለ ዘለውኒ። ክብረት ይሃብካ። የቐንየለይ ሓረጉ፣ ሰላም መዓልቲ እምበኣር። ክቡራት ሰማዕቲ ሬድዮ ኤረና፣ ሕጂ ኸኣ ካብ ሕብረት መንግስታት ኣሜሪካ ደንቨር ኮሎራዶ ምሳይ ኣብ መስመር ቴሌፎን ዘሎ ናይ ሕጊ ጠበቓ ኣኽሊል ሃብተጽዮን ሃይሉ እዩ። ንኣኽሊል ሃብተጽዮን እውን ሓንቲ ሕቶ እየ ኣቕሪበሉ ዘለኹ። መጀመርያ ጠበቓ ኣኽሊል የቐንየለይ፣ ክብረት ይሃበለይ እሞ ከምታ ዝጠቐስኩልካ ንስኻ እውን ሓንቲ ሕቶ ኢኻ ክትምልስ። ኣመንቲ ክርስትና ወይ ብልምዲ ጴንጠቆስጠ ተባሂሎም ዝፍለጡ ወይ ጴንጠ ንብሎም ስለምንታይ እዩ ኣሲርዎም መንግስቲ ኤርትራ? ብሓቂ እቲ ምኽንያት ባዕሉ መንግስቲ ተሓቲቱ እንተዝምልሶ ጽቡቕ ምኾነ ነይሩ። እቲ ምኽንያት ግን ክሳዕ ሎም መዓልቲ ኣይተዋህበን። ካብ ዘይሃቡ ንምንታይ ገይሮሞ ኢልና ክንግምት ጥራሕ ኢና ንኽእል። በቲ ዝመስለኒ ህዝባዊ ግንባር ካብ ኣፈጣጥርኡ ብክልተ መገዲ እዩ ክኸይድ ጸኒሑ። ንህዝቢ ክቋጻጸሮ ኣለዎ። ክቋጻጸሮ እንተኾይኑ እቲ ኣቃውማ ስልጣኑ ካብ ላዕሊ ካብ ሓላፊ ናብ ታሕቲ እንዳወረደ እዩ ዝኸይድ። ካልኣይ ከዓ ነቲ ህዝቢ ከዓ ክጎጃጅሎ ኣለዎ። ሓደ ቁጽጽር እዩ፣ ካልኣይ ከዓ ምክፍፋልን ምጉጅጃልን እዩ። ከምዚ ገይሩ እዩ ን30 ዓመት ኣብ ዝሓለፈ ኣብ ቃልሲ ግዜን ድሕሪ ከዓ ድሕሪ ናጽነት ዘሎ ካልእ ተወሳኺ 20 ገለን ዓመትን ብኸምኡ እዩ ከይድዎ። እዚ ጴንጠቆስጠ ተባሂሉ ዝፍለጥ ሕብረተሰብ ክብገስ ከሎ ግዜ መጽሓፍ ቅዱስ ኣሚኑ እዩ ዝነቅል። ስለዚ ነዚ ሕብረተሰብ እዚ ክትመቓቕሎ ኣሸጋሪ እዩ። ምኽንያቱ መንነቱ ካብቲ መጽሓፍ ቅዱስ እዩ ዝረኽቦ። ስለዚ መንነቱ ዘለለየ ሕብረተሰብ ብኣውራጃ፣ ብብሄር፣ ብዓዲ ክትፈላልዮ ከቢድ እዩ። ብብሄር ክትፈልዮ ከቢድ እዩ። ካልኣይ ከምዚ ዓይን ንመጽሓፍ ቅዱስ ዝፈልጥ ሕብረተሰብ ክትቋጻጸሮ ኣይትኽእልን ኢኻ፣ ንሓቂ ስለ ዝፈለጠ። ድሕሪኡ ብመስተ፣ ብብልሽውና፣ ብኻልእ ዓይነት ቀጠፍጠፍን ብጉቦን ብኸምዚ ጌርካ እውን ክተታልሎ ዝከኣል ኣይኮነን። ሳልሳይ ከዓ እቲ ምምሕዳሩ እውን ፍልይ ዝበለ እዩ። ኩሉ ግዜ ከምቲ ዝበልኩኺ ቅርጺ ኣቃውማ ወሳንነት ኣለዎ። እቲ ፓወር ስትራክቸር ናይዚ ጴንጠቆስጠ ተባሂሉ ዝፍለጥ ምንቅስቃስ ዝያዳ ዲሞክራሲያዊ ዝመስል ኣመታት ኣለዎ። እቲ ህዝቢ ባዕሉ እዩ መራሕቱ ዝመርጽ። ሽማግለታት ይበሃሉ። እቶም ሽማግለታትን መራሕቱን ኮይኖም ከዓ ጓሳ ማሕበር ይምዝዙ። ስለዚ እቲ ጓሳ ማሕበር ዘለዎ ኣገልግሎት ኩሉ ግዜ ነቲ ህዝቢ መጽሓፍ ቅዱስ ኣብ ምምሃርን ኣብ ምዕጣቕን እዩ ዘድሃበ እዩ። ስለዚ እቲ ህዝቢ እንታይ ኣለዎ? ዝያዳ ብተዛማዲ ዲሞክራሲያዊ ዝመስል ኣቃውማ ኣለዎ። ካልኣይ ናይ ምሕሳብ ናጽነት ኣለዎ። መጽሓፍ ቅዱስ ባዕሉ እዩ ዘንብብ፣ መጽሓፍ ቅዱስ ኣብ ገዝኡ ከንብብ ይፍቀደሉ። ስለዚ ኩሉ ግዜ ነቲ ናይ ምሕሳብ ናጽነት ኣለዎ። ሳልሳይ ሃገር ናብ ሰማያት እዩ ዝሓስብ። ስለዚ ሃገር ናብ ሰማያት እያ። ኣብዚ ምድሪ ከዓ ህዝቢ ኣለና፣ ሃገር ኣለና። እዚ ግን ኩሉ ግዜያውን ሓላፍን እዩ። ስለዚ ከምዚ ዝብል ሕብረተሰብ ክትገዝኦ፣ ክትቋጻጸሮ፣ መቓቒልካ እውን ነቲ ንስኻ ትደልዮ ዕላማ ክተውዕሎ ከቢድ እዩ። ኣነ ካብዚ ተላዕለ ይመስለኒ መንግስቲ ኤርትራ ነዚ ሕብረተሰብ እዚ ነዚ ብብሄር ክንጎጃጅሎ ይንኽእል፣ ብዓዲ ክንጎጃጅሎ ይንኽእል፣ ብቐጸላ ናይ ሕብረተሰብ ወይ ድማ ዝተምሃረን ዘይተምሃረን ኢልና ወይ ብኸምዝን ብኸምትን ኢልና ክንፈላልዮ ኣይንኽእል፣ ነዚ ክንቆጻጸሮ ኣይንኽእልን ኢና። ኣቃውሙ ወይ ድማ ነቶም መራሕቶም ኣፈራሪና ከይንቆጻጸሮም ከዓ እቶም ህዝቢ፣ እቶም ኣመንቲ፣ እቶም እሶም እዮም ዝያዳ ዝሓየሉ። ካብ ምኽንያቱ ስልጣን ኣብ ኢድ እቲ መራጺ እቲ ህዝቢ ስለ ዝኾነ ካብዚ ዝተላዕለ ይመስለኒ። ሕጂ እንዳበዝሐ ምስ ከደ እቲ ቁጽሪ ከዓ ጭንቂ ኮይንዎም። ህዝባዊ ግንባር ከዓ ሓንቲ መገዲ እዩ ዝፈልጥ፣ ምድቋስ፣ ምእሳር። ካብ ዝወፅእ ካልእ ዝፈልጦ የብሉን። ስለዚ በቃ ንእሰሮም፣ ነዚ ቤተክርስትያን ንዕፀዎ፣ ነዚኦም ከዓ ንእሰሮም፣ ነሳቅዮም ክብሉ ጀሚሮም። እቲ ዝገርመኪ ግን ሓረጉ፣ እንተ ኣሰርካዮም እዞም ሰባት እዚኦም ወንጌል ግን ኣይእሰርን እዩ ይብሉኻ። እንተ ሳቐኻዮም፣ እንተ ቀጥቀጥካዮም ከዓ ዋ ደገና እኳ ተበስበሰ፣ ስጋና እኳ ተበስበሰ፣ ውሽጥና ግን ኣብ ፀፅባሕ እዩ ዝሕደስ ይብሉ፣ ወይ መንፈስና ኣብ ፀፅባሕ እዩ ዝሕደስ ይብሉኻ። ሳልሳይ ነዚኦም ከዓ እንተ ክንቀትለኩም ኢና እንተበልካዮም፣ ናብ ውግእ ክነእትወኩም ኢና እንተበልካዮም፣ ንዓና ደኣ እሞ ሃገርና ኣብ ሰማያት እያ፣ ዘለኣለማዊ ህይወት ከዓ ኣብኡ ኣለና፣ ስለዚ ዝበለፀ ህይወት እዩ ይብሉኻ። ነዚ ከምዚ ሰብ ከመይ ጌርካ ትኣስሮ? ነዚ ከምዚ ሰብ ከመይ ጌርካ ተፈራርሆ? ምንም ክትገብሮ ኣይትኽእልን ኢኻ። ስለዚ እቲ ከም ዝመስለኒ ንዓይ እቲ ዓላምኦም ክንብርከኽ ዝኽእል ሰብ ስለ ዝረኽብሉ ቦታ ዘይኮነ፣ ክቆፃፀርዎ ዘይክእል ስለ ዝኾነ ነዚኦም ናብ ማእሰርትን ናብ ምቕያድን ከይዶም። ግን እቲ ዓላማ ከዓ ኣየስለጠን። ሕጂ ምንጭታትና ከም ዝሕብሩና ኣብ ኣስመራ ቁፅሪ ናይዞም ሰዓብቲ እምነት እዚ ካብቲ ዝነበረ ብተዓፃፀፈ ደረጃ በዚሑ እዩ ዘሎ። ሕጂ እቲ ብምሉእ ፈሺሉ ክበሃል ይከኣል። እስከ ጽሙቕ ኣቢልካ እቲ ኣብ ልዕሊ እቶም ኣመንቲ ጴንጤቆስጤ ዝወረደ ግፍዒ ፋሕ ዝበለ ሓበሬታ ኣሎ እንድዩ? ቁሩብ ጥቕልል ዝበለ ክትበኒ እንተኽኢልካ። እቲ ግፍዒ ክንዮ እዞም መራሕቲ እዩ ዝኸይድ። ሓረጉ፣ ብኣሽሓት ዝቑጸሩ መንእሰያት ብምኽንያት እምነቶም መጽሓፍ ቅዱስ ኣንቢብኩም ተባሂሎም፣ ተኣኪብኩም ተረኺብኩም ተባሂሎም፣ ብሓይሊ እንተዘይሰዓሰዓኩም ከምዚ ተዘይገበርኩም ተባሂሎም ዝተኣስሩ ቁጽሪ ዘይብሎም መንእሰያት ኣብ በዓል ደሴታት ናኹራ ከይተረፈ እዮም ተዳጒኖም ዘለዉ። እዚኦም ግን ከም ንምልክት ክኾነና ግን ነዞም መራሕቲ፣ ኣነ ብውልቂ ዳርጋ ንኩሎም እፈልጦም እየ። ኤርትራ ሲ ተወፂዓ እያ ብምኽንያት እዚ ማእሰርቲ ናይዞም ሰባት እዚኦም። ዝኾነት ሃገር ክትጥጥዕ እንተኮይና ፋሚሊ ክፅብቕ ኣለዎ፣ ቤተሰብ ክጥጥዕ ኣለዎ። እቲ ቤተሰብ ክጥጥዕ ከዓ እቲ ሞራል መሰረት ናይቲ ሕብረተሰብ ክጥዕ ኣለዎ። እዚኦም ሰባት እዚኦም ከም ውልቀ ዜጋታት እኳ ኣዝዮም ኣዝዮም ጠቐምቲ እዮም ነይሮም። ዶክተር ክፍሉ ኣብ ኣሜሪካ ካብ ኢሊኖይ ኢንስቲትዩት ኦፍ ቴክኖሎጂ ብፒኤችዲ እተመረቐ ናይ ዩኒቨርሲቲ ናይ ቁፅሪ መምህር እዩ ነይሩ። ከም ዜጋ እኳ ኣብቲ ሃገር ሲ ሓደ ፕሮፌሰር ናይ ሓደ ዩኒቨርሲቲ እዩ። ዶክተር ፍፁም ገብረ ንጉስ፣ ፍፁም ሜዲካል ዶክተር እዩ። ኣብ ዓዲ እንግሊዝ ከዓ ብሳይኪያትሪ ተማሂሩ። እቲ እንኮ ኣብ ኤርትራ ዘለና ናይ ስነ ኣእምሮ ክኢላ እዩ። ዶክተር ተኽለኣብ ከምኡ ኣብ ኢትዮጵያ ሜዲካል ሳይንስ ተማሂሩ ናይ ሕክምና ዶክተር እዩ። He's a medical doctor። ከም ውልቀ ሰባት እዚኦም ሰባት እዚኦም ሲ ኣሰት እዮም ናይቲ ሕብረተሰብ። ፓስተር ኪዳነ ወልዱ፣ ፓስተር ኪዳነ ወልዱ ናይ ባዮሎጂ ናይ ሃይ ስኩል መምህር እዩ ነይሩ። ብባዮሎጂ ቢኤስሲ ዲግሪ ኣለዎ። ሃይለ ናይዝጊ እውን ኣሎ። ሃይለ ናይዝጊ ፍሉጥ ኣካውንታንት እዩ። ኣብ ብዙሓት ኤንጂኦስ፣ ኣብ ናይ ኤርትራ ኤምባሲ ኣብ ኢትዮጵያ ከይተረፈ ከም ኣካውንታንት ዝሰርሕ እዩ። ኣዝዮም ኣዝዮም ኣድማዕቲ ሰባት እዮም ከም ውልቀ ሰባት እኳ እንተሪኢኽዮም። እቲ ኣብ ልዕሊ ቤተሰቦም ዝበፅሐ ሃስያ ከዓ ክግለፅ ኣይክእልን እዩ። ዶክተር ፍፁም ኣብ ቤት ማእሰርቲ ከሎ በዓልቲ ቤቱ ካብዚ ዓለም ብሞት ሓሊፋ። ንበዓልቲ ቤቱ ክርኢ ኣይከኣለን፣ ኣብ ቀብራ ክሳተፍ ኣይከኣለን። እቲ ኣብ ደቆም ወሪዱ ዘሎ ማህሰይቲ፣ እቶም ናእሽቱ ዝሓደግዎም ደቆም፣ ፓስተር ኪዳነ ወልዱ እታ ንእሽቶ ዝሓደጋ ጓሉ ሕጂ ሜዲካል ዶክተር ኮይና ተመሪቓ። ኢንፋክት ኣብዚ ቀረባ ግዜ ኣብ ቴሌቪዥን ናይ ኤርትራ እኮ ኣቕሪቦማ ነይሮም እዮም። እቶም ዝነውሐ ክንደይ ዓመት ተኣሲሮም ኣለዉ በዓል ዶክተር ፍፁም? ካብ 2004 ሒዙ ክሳብ ሕጂ 16 ዓመት ገይሮም ኣለዉ። ካብዞም ዝጠቐስካለይ ንዶክተር ፍፁም ኣዛሪበ ነይረ ኣብ ጋዜጣ ሓዳስ ኤርትራ። እንኮ ዶክተር ሓንቲ ሆስፒታል ትብል ኣርእስቲ፣ እሱ ጥራዩ ሓደ ዶክተር ነይሩ። ሓንቲ ሆስፒታል ናይ ቅድስቲ ማርያም እያ ነይራ ከዓ ናይ ሳይካያትሪስት ኣገልግሎት ትህብ። መንግስቲ ኤርትራ ኣንጻር ዞም ጴንጠ ስጉምቲ ክወስድ ህዝቢ ተሓባቢርዎ እዩ። ሕጂ እውን ይተሓባበሮ እዩ ዝብል ሓበሬታ ኣሎ፣ ብፍላይ ብወገን ኦርቶዶክስ። እዚ ለውጢ ኣየምፅአን፣ እዚ እውን ምምሕያሽ ኣየምፅአን፣ ኣብዚ ሃይማኖታት እዚ ምፅውዋር ኣይተጠርየን ድዩ? እሱስ ሓደ ካብቲ መበገሲ ዝገብሮ እዩ እቲ መንግስቲ ምኽንያት ገይሩ እውን ናይቲ ህዝቢ ስምዒታት ምኽንያት ሓገዝ ረኺቡ እዩ ካብቲ ናይቶም ህዝቢ ተቃውሞ ዝብል ርእይቶ ኣሎ። ናፅነት ናይ ምዝራብ ኣብ ዘይብሉ ቦታ ሓደ መንግስቲ ዝደለዮ ተዛሪቡ ከምዚ ስለ ዝኾነ እዩ፣ ከምቲ ስለ ዝኾነ እዩ ክብል ይኽእል እዩ። ንሕና ብዛዕባ እዚ ነገር እዚ ንፈልጦ የብልናን። መንግስቲ ኤርትራ ብሓሶት ድላይ ዓይነት ዘረባ ከም ዝዛረብ ግን ንፈልጥ ኢና። ካብ ህዝቢ ነዚኦም ሰባት እዚኦም እሰሩልና ዝብል ክሲ ከም ዝመፀ እውን ዝቐረበ መርትዖ የለን። ወላ ነይሩ እንተዝኸውን እውን ኣብ ዝኾነ ይኹን ክፍሊ ዓለም፣ ኣብ ዝኾነ ይኹን ሃገር፣ ዝኾነ ይኹን ዜጋ ድላዩ ናይ ምእማን እንተደልዩ ከዓ ናይ ዘይምእማን መሰል ኣለዎ። ስለዚ ሓንቲ ሃይማኖት ንኻልእ ሃይማኖት ኩስቶ ይተኣልየልና ክትብል መሰል እውን የብላን። ምኽንያቱ እምነት ውልቃዊ መሰል ናይ ሓደ ሰብ እዩ። ስለዚ እቲ ምስምስ ሓቂ ድዩ ኣይኮነን እውን ኣይንፈልጦን ኢና። እንተኾይኑ እውን ዘገድስ ኣይኮነን፣ ክስማዕ እዩ ዘይብሉ። ኣብ ዝኾነ ይኹን ሃገር ዝኾነ ይኹን ዜጋ ብድላዩ ናይ ምእማን እንተደልዩ እውን ናይ ዘይምእማን መሰል ኣለዎ። ናይ ሕጊ ጠበቓ ኣኽሊል፣ እሳ እያ ነይራ ሎሚ ዘራኸበትና እሞ ዝተረፈት ተልያ ግድን ኣገዳሲት ትብላ ምዛ ናይ ማእሰርቲ ተኣሳሰረት ናይ መወዳእታ ዕድል ክበካ። ክልተ ነገር ክነግረኪ ሓረጉ። ኣብ ምንጩ ዝተዘርገ ማይ ኣብ መገዲ እንዳፀረየ ኣይከይድን እዩ። ህዝባዊ ግንባር ኣብ ምንጩ ዝተዘርገ ትካል እዩ። ስለዚ ህዝቢ ኤርትራ፣ እቲ ሕቶ፣ እቲ ቀንዲ ሕቶ እዚኦም ዝተኣስሩ ኣለዉ እሞ ይፈትሑልና ኣይኮነን ሕቶ። ሕቶ ህዝቢ ኤርትራ ቅዋም ኣይተተግበረን እሞ ቅዋም ይተግበረልና እውን ኣይኮነን። ሕቶ ህዝቢ ኤርትራ ሕጊ ኣልቦ ስርዓት ሰፊኑ ስለ ዘሎ ሕጊ ክነግስ እዩ እቲ ጠለብና። ነዚ ዓንቂ ኮይኑ ዘሎ ከዓ ስርዓት ኢሳያስ ኣፈወርቂ ስለ ዝኾነ ነፍሲ ወከፍ ነዚ መልእኽቲ ዝሰምዕ ኣብ ምእላይ እዚ ስርዓት እዚ ኣተኲሩ ኣድሂቡን ክሰርሕ በዚ ኣጋጣሚ እዚ ይላቦ። ኣብ ሃገርና ከዓ ፍትሕን ሕግን ክነግስ ምእንቲ። የቐንየለይ፣ ክብረት ይሃበለይ። ጠበቓ ኣኽሊል ሃብተጽዮን ሃይሉ፣ ንሎሚ ኣብዚኣ ክንውድእ ኢና። የመስግነኪ ስለ ዝዓደምክኒ። ክብረት ይሃበለይ። ብሩኽ መዓልቲ። Thank you። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ሕጂ ኸኣ ካብ ካሊፎርኒያ ሕቡራት መንግስታት ኣሜሪካ ምሳይ ኣብ መስመር ቴሌፎን ዘሎ ኣቶ ሳልሕ ቃዲ ጀዋሃር ካብ ካሊፎርኒያ ሕቡራት መንግስታት ኣሜሪካ እዩ። እሱ እውን ንሓንቲ ሕቶ ይኽምልሰለይ። ኣቶ ሳልሕ የቐንየለይ፣ ክብረት ይሃበለይ። ስለምንታይ መንግስቲ ኤርትራ ንኣስላም ኣሲሩ? እዚኣ ስፐሲፊክ ክትምልሰለይ የደሊ። እንታይ መስለኪ፣ ጎጃጂልካ ግዛእ ዝብል ስርዓት ስለ ዘሎ፣ ጎጃጂልካ ፈላሊኻ ክትኣስርን ከተሰናብድን ከለኻ በብሓደ ኢኻ ትርከበሉ። ምኽንያቱ ሕብረተሰብ ሓደ ኣይኮነን፣ ብባህርያቱን ብጠባያቱን ይፈላለ እዩ። ስለዚ ንሓደ ኣካል ዶ ትረክብ፣ ዳሕራይ እቲ ካልኣይ ፍርቁ፣ እቲ ካልኣይ ሳልሳይ ርብዑ፣ ከምኡ እንዳበልካ ቆራሪፅካ ቆራሪፅካ ኩሉ ከተጥዕሞ ከለኻ ኩሉ ሰጥ ይብል። ከም ምንታይ ጌርካ ቁፀር ይመስለኪ? ከምዚ ቤት ትምህርቲ ድሕሪ ሓደ ቆልዓ ረቢሹ እቲ መምህር ኮሪ ይመፅእ፣ መኖም ምዃኑ እቲ ረብሻ ዝገበረ ስለ ዘይለለ ኩልኹም ተመርኩ ክብሎም ወይ ኩልኹም፣ መቕፃዕቲ ይቐፅዖም ብኣልማማ። ግን እቲ ብኣልማማ ቅፅዕ ከሎ ጠርጠር ኣለዎ፣ እዚ ዝኸውን እዚ ዝኸውን ዝብል ኣለዎ። ሓደ ስርዓት እንድሕሪ ብነፍሱ ዘይተኣማመን ኮይኑ፣ ብህዝቡ ዘይተኣማመን እንተኮይኑ፣ ክጭቁን እንድሕር ደልዩ፣ እዚ ዋላ ፈሊጡ ዋላ ከይፈለጠስ ክፈላሊ ይረአ እዩ እቲ ስርሑ፣ መደባቱ ስለ ዝኾነ። ምክንያቱ መጀመርያ ኣብቲ ሰዓታት ጴንጠቆስተ ኢሎም ክጅምሩ ከለዉ፣ ዳሕራይ ከዓ በዚ ተሃድሶ ኢልካ ተጀሚሩ፣ ቅድሚኡ እውን ብናይ እስላም ተባሂሉ ብገለ ተባሂሉ ከም ልምዲ ስለ ዝኾነ እዩ። እቲ ሰብ ከዓ ስቕ ኢሉ ስለ ዝቕበሎ ጥራሕ እንታይ እዩ ዝብል፣ ጸሎት ንግበር፣ ጸሎት ንግበር፣ ኣምላኽ ገለ ይብል። ኣምላኽ ግን ስራሕ ክሕግዘካ እዩ ዝብል። ኩሉ ነገር ኣምላኽ ግብረልካ ክትጽበ ይብልካ ከም ህዝቢ። እሱ ስለ ዝኾነ ከዓኒ በብኸፊል በብቁሩብ በብቁሩብ እንዳገበረ ንኩሉ በፂሕዎ። ሕጂ ኣብ ዘይበፅሖ ክፋል ናይ ህዝቢ ኤርትራ የለን። ኣውራጃ ኮይኑ፣ ብጂኦግራፊ፣ ብዓይነት፣ ብዓሌት፣ ብገለ ብገለስ ኩሉ ተበፂሑ እዩ። ኩሉ እዩ ዝጭቆን ዘሎ። ኣብቲ ናይ እስላም ግን እንታይ መስለኪ፣ ምኽንያት የድልየካ እንዲ ኩሉ ግዜ ከምኡ ገይሩ ክኣስር ከሎ ምኽንያት የድልዮ እዩ። ኣብቲ ግዜ ነቶም ኣስላም ክጭቁን ከሎ ምስ ናይ ሱዳን ሽግራት ነይርዎ። ኣብቲ ግዜ እቲ ከዓኒ ቱራቢ ከስፋሕፍሕ ይደሊ ነይሩ። መዓስ ኣብ እዩ ሙሉእ እዚ? ዓለም። መዓስ እዩ ዓመተ ምህረት? መጀመርያ ተስዓታት፣ ካብ መጀመርያ ተስዓታት ጀሚሩ እዩ። ካብ መጀመርያ ተስዓታት ጀሚሩ እቲ ምስሕሓብ ምስ ሱዳን ነይሩ እዩ። ስለዚ እዛ ጅሃድ ትብል ምኽንያት ነይራ እንድያ። ኦኬ፣ ብኣ ጌርና ነዚኦም ንኸርፍዶም፣ ፅባሕ ንግሆ ከዓኒ ምስ ኣሜሪካ ተባኢስና ኣለና፣ እዞም ጴንጤ ከዓኒ ገንዘብ ብህበኩም ኣለዉ ኣሜሪካ፣ ንሳቶም ዘንቀሳቅስዎም ዘለዉ ኢሉ ንዕኦም ኣእትይዎም። ድሓር ከዓ ዝክሪ ተኾንክ እዚ ነዞም G15 ክኣስሩ ከሎ እውን ኣምባሳደር ባንዲኒ ምስኡ ተሓባቢርኩም መንግስቲ ክትግልብጡ ደሊኹም ዶ ገለ መለ ኢሉ እዮም ተኣሰሩ። ሕጂ ኩሉ ግዜ ምኽንያት ይደልየሎም እዩ። ከምኡ ስለ ዝኾነ እዩ። ግን እታ ናይ ኣስላም ስፐሲፊክ ስለ ዝሓተትክኒ ኣብቲ ግዜ እቲ ክጥቀመላ ወርቃዊት ዝኾነት ዕድል ስለ ዝረኸበ እዛ ናይ ጂሃድ ናይ ገለ ትበሃል ክሲ ነይራ እንድያ። ዝኾነ እስላማይ ከም ጂሃድ ጌርካ ከተመልክዖ ወይ ከምኡ ዓይነት መልክዕ ክትህቦ እንድሕር ክኢልካ ንክትኣስሮ ቀሊል እዩ። ሽዑ እቲ ሰብ ከማን ዋእ ከምዚ ተኮይኑስ ሓደገኛ እዩ፣ ፅቡቅ ገበሮ ዝብል ኣይትሳእነን ኣብቲ ግዜ እቲ። ግን እቲ ኣሰር ናቱ ሕማቅ እዩ። ክሳብ ሕጂ ዝገርመኪ ኣነ 20 ዓመት ኣለኒ ጅሃድ ኣስላማይ፣ ጅሃድ ኣስላማይ ኢሎም ዝፀርፉ ንገሊኣቶም። እቲ ካብቲ ሽዑ ዝተሰረተ እዩ። ስለዚ ከምዚ ዓሻ ዝተኸሎ ለባም ነይነቕሎ ዝበሃል ነታ ንሳቶም ሓደ ከፊል ናይ ህዝቢ ክረኽቡ ኢሎም ዝገበርዋ ክሳብ ሕጂ ኣሰር ሰዲዳ እስከ እታ ቃል ብዙሕ ሰብ ብጌጋው ንጥቀመላ ስለ ዝኸውን ኣቶ ሳልሕ፣ እታ ጅሃድ እንታይ ማለት እያ? እስከ ንምንታይ ክብሉ እዮም ጅሃድ ድብሉ ዘለዉ? ድሕር ተረዲእካያ ጅሃድ እንታይ መስለኪ? ከምዚ ሕጂ ወያነ ክብሉ ከለዉ ህግደፍ ንዝኾነ ዝተቃወሞም ሰብ ወያነ ክብሉ ከለዉ እንታይ እያ ትርጉማ እኮ ጠፊኡ እዩ። ወያነ እንታይ እያ ተስምዕ? ከዳዕ ምስ ሓይሊ ናይ ትግራይ ኮይኑ ንኤርትራ ኣንጻር ኤርትራ ዝንቀሳቀስ ዘሎ ሰብ ንሳ እያ ተስምዕ። ሓቂ ድያ ሓቂ ኣይኮነትን ብዘየገድስ፣ ሓደ ሰብ ወያነ ይፈልጥ፣ ትግራይ ረጊፁ ይፈልጥ፣ ዋላ ሓንቲ ባህላዊ ዝኾነ ገለ ዝምድና ምስ ዘይብሉ ምስ ትግራይ፣ ትግራይ እንድሕር ኢልካ ትለግቦ እያ። መብዛሕትኡ ግዜ ትግራይ ዝበሃል ከዓኒ፣ እቲ ወያነ ዝበሃል ከዓኒ መብዛሕትኡ ግዜ እቲ ናይ ትግርኛ ተዛራባይ ወይ እቲ ወዲ ከበሳ ንዑ እዩ ዝጥቃዕ መብዛሕትኡ ግዜ። ነቲ ናይ መታሕት ከዓኒ ጅሃድ ትብሎ። ከምኡ ጌርካ ትመቃቅሎ ኢኻ። ስለዚ እታ ጅሃድ ትብል መሰረታ ገድሊ ማለት እዩ። ሕጂ ገድሊ ሰማእትታት ክንብል ከለና ብትግርኛ ወይ ኣብ ቤተክርስትያን ይበሃል ገድሊ ሰማእትታት ንብል፣ ጅሃድ ናይ ሕዋርይን ይበሃል ናይ እስልምና ያታ። እታ ጅሃድ ገድሊ ማለት እያ ብሓፂሩ። ሕጂ ዝኾነ ሰብ ኣብ እስላማይ እንታይ እያ ትመፅኦ እታ ቃል? ጅሃድ ከም ቃልሲ እያ ትመፅኦ ብኣፉ። ከምዚ ኣኽራርነት ገለመለስ ኣይትመፅኦን እያ፣ ብከምኡ ዓይነት ኣይትመፅኦን እያ። ንሕና ኣብ ኤርትራ ኣኽረርቲ ዝበሃሉ የብልናን፣ ኣይነበረናን። ትቕድም እውን ክሳብ ክንድዚ ቁሩብ ተቐላቒሉ ነይሩ። ግን ኣብ ታሪኽና ኣይንፈልጦን እዚ ከምኡ እዚ ዘመናዊ ጅሃድ፣ ሕጂ ዘመን ኣምፅኦ እዚ ምስ ቴሮሪዝም ምስ ገለ ዝእሰር ዘሎስ ኣብ ባህልና ኣብ ታሪኽና ርኢና ኣይንፈልጥን ኢና። ግን እታ ጅሃድ ትብል ቃል ምሳና ነይራ እያ፣ ምስ ኩሉ እስላማይ ኣላ። ሕጂ ኣጅተህድ ይበሃል። ባ ናብራ ከመይ ኣሎ፣ ከቢድና ናብራ ገለ ክትብል እንተደሊኻስ፣ ባ ናብራ ከቢዱ ግን ጅሃድ እንዲ እንታይ ግበር እዩ ዝበሃል። ፃዕሪ ቃልሲ እንድዩ፣ ሃልኪ እንድዩ ገለ ማለት እዩ። ከምኡ ማለት እያ። ግን ሕጂ ካልእ ፖለቲካዊ መልክዕ ስለ ዝለበሰት እቲ ዘይፈልጥ ከዓ ንሱ ኢሉ ልዕል ኣቢሉ ልዕል ኣቢሉ ይጥቀመላ። ካረንሲ ረኺባ፣ ዋጋ ረኺባ፣ መፅረፊት ኮይና። እቲ ኣብ ልዕሊ ኣመንቲ ምስልምና ዝወረደ ማእሰርቲ እቲ መልክዑን ስፍሓቱን ዕምቆቱን ዋላ ቁሩብ ስእሊ ክትበና ትኽእል ዲኻ ኣቶ ሳልሕ? ናይ እሱራት ሰሙን ስለ ዝኾነ። እወ፣ እዚ ናይ እሱራት ቅድሚ ሰሙን ብኣሕመድ ራጂ ዝተዳለወ ዓቢ ዶኩሜንት ኣሎ። ኩሉ እቶም እሱራት ኣብኡ ኣለዉ፣ ኣብ ዓወተ እውን ኣለዉ። ዝግደስ ሰብ ክረኽቦ ይኽእል እዩ። ቅድሚ ሕጂ እውን ዓመት ዓመት ንፅሕፈሉ ዝነበርና ኢና። ንኩሉ ግዜ ነልዕል ነርና። ዝኾነ ኣብ ኤርትራ ዝተኣሰረ ሃይማኖቱ፣ ወገኑ፣ ገሊኡ ብዘየገድስ ኩሉ ንስንዶ ነርና ኢና ዓቕምና። ካልኦት እውን ብፆትና ብዙሓት ዝስንድዎ ነይሮም። ሕጂ እቲ ሽግር ዘሎ እንታይ መስለኪ? እቲ ፀበባ እንታይ እዩ ወሪዱ ክትብል ከለኻ፣ ከም ሰቡ ተኣሲሩ እቲ እስላማይ፣ ከም ሰቡ ተዋሪዱ እቲ እስላማይ። ግን እታ ሓንቲ ዝኸፍአት ነገር ኮይና ዘላ እንታይ መስለኪ? እታ ፀርፊ እዛ ናይ ቪክቲማይዜሽን ዝወዓሎን ዘይወዓሎን መፅረፊት ኮይና፣ እሞ ከዓ እዞም እቶም ኣሕዋተይ ትብሎም፣ እቶም ደቂ ዓደይ ትብሎም ከምኡ ዓይነት ቃላት ተጠቂሞም ነቲ ወዲ ሃገር ከጥቅዑ ክትሪኦም ከለካ ካብቲ ዘሕዝን ሓደ ንሱ እዩ። ሕጂ ንሱ እቲ ኣሰር ሰዲዱ ክሳብ ሕጂ ፋሕ ብትን ዘእትወልና ዘሎ ዘይምትእምማን ሓደ ካብኡ ንሱ እዩ። እዚ እቲ መጥቃዕቲ ዝብላ ሳይኮሎጂ፣ ናይ ሳይኮሎጂ መጥቃዕቲ ከም ምዃኑ ይሕሰብ ኣሎ ማለትካ ድዩ ኣቶ ሳልሕ? እዚኦም ጅሃድ ተኮይኖም ሲ ፅቡቅ ገበሮም እኳ ኣሰሮም ዝብል ስምዒታት ኣሎ ድዩ? እወ፣ ኣብ ዓለም ሙሉእ ከምኡ እንዲ ዘሎ። ጅሃድ ኢልካ ሕጂ ሓደ ሰብ ዘይፈልጥ መኽፈት ኣፍ እያ ነው፣ ወላ ምውፃእ ኣፍ ሓንቲ ዘይፈልጣ እንታይ ምኳና ገለ ዘይፈልጥ ሲ እስላማይ እንድሕር ኮንካ ጥራሕ መሓመድ ኣሕመድ ገለ እንተኮይኑ ስምካ ክላ ጅሃድ እዚኣ ልምቲ እያ። ብዝሓለፈ 20 ዓመት ብኩሉ ኣብ ምዕራብ ዝተገብረ እሞ ከዓ ተማክረርቲ እውን ነይሮም እንዲዮም ጅሃድ ኢሎም እዮም ዝፅውዑ ንሳቶም ነብሶም። ሕጂ ንዕኦም ንምርካብ ተባሂሉ ዝግበር ዝነበረ ወፈራታት ነቲ ሓንቲ ዘይብሉ እስላማይ እውን ኣርኪብሉ። ኣብ ኤርትራ እውን ብከምኡ መገዲ መንግስቲ ኤርትራ ንኣመንቲ ምስልምና ኣሲሩ ኢኻ ትብለኒ ዘለኻ ኣቶ ሳልሕ? ጅሃድ እዩ ነይሩ እቲ ክሲ። ጅሃድ፣ ምስ ጅሃድ ተደናጊፅኩም ዶ? ጅሃድ ኢኹም ዶ? ምስ ቱራቢ ርክክብ ኣለኩም ዶ? እዚ እቲ ክስታይ ዝነበረ እዩ። እሞ ከዓ ተምህሩ ነይርኩም፣ ጅሃድ ተምህሩ ነይርኩም፣ ገለበለ ከምዚታት ዝብል ነይሩ። ዋላ ስጋ ኣብዚ ሕጂ ናይ በዓል ኣቦይ ሙሳ ክሲ እውን ከምኡ ዝተኣሳሰር ድዩ? ዝተፈለየ እዩ? ከምኡ፣ ንሱ እዩ፣ ኩሉ ሓደ እዩ፣ መቐፀልታ ናቱ እዩ፣ መቐፀልታ ናቱ እዩ። ብኣንቶኒዮስ እንታይ ገይሮም ኢልካ እንድሕር ሓቲትካስ መልሲ ትረክብ ዶ? ኣይትረክብን ኢኺ። ግን ኣብቲ ውሽጢ፣ ኣብቲ ቤተክርስትያን ውሽጢ ዝነበረ ናይ ግድነት ናይ ኣተሓሳስባ ኮይኑ፣ ናይ ምሕደራ ኮይኑ፣ ኣረኣእያ ክፈላለ ይኽእል እዩ። እቲ ጥቕሚ ዘለዎ ሕጂ ምስ መንግስቲ ይፅጋዕ፣ እቲ ኣንፃር መንግስቲ ዘሎ ከዓ ነቶም ኣንፃር መንግስቲ ኮይኖም ዝተሳእሉ ሰባት ከም በዓል ኣባ ኣንቶኒዮስ መሰል ንዖም ንምጥቃዕ ከዓ ቀሊል እዩ። እንታይ ዝበሃል ተሃድሶ ድዮም ዝብልዎ ንብሩ? ተሃድሶስ ሕጂ ፀርፊ ድዩ ንኣብነት? እዚ ተሃድሶ እንድዩ እብልዎ ነይሮም ንኣባ ኣንቶኒዮስ። ተሃድሶ። መናፍቃን ይብልዎም እኳ። እወ፣ በቃ ሕጂ እሱታት ከምኡታት ከልግብዎ ዝፅዕሩ ኤፒተት ኣሎ። ከምዚ ረቂቕ ዝኾነ ናይ ፖለቲካ መጥቃዕቲ ስለ ዝጥቀሙ፣ እቲ ዘይፈልጥ ከዓኒ ብዙሕ ስለ ዘይመራመር፣ እታ መንግስቲ ካብ በለታስ ትፍለጥ ካብኣ ክትከውን ኣለዋ፣ ብስምዒት ተደሪኹ ከይድ ኣብቲ ጌጋ ይኣቱ። ሕጂ እቲ ዝገብርዎ ዘለዉ ፀይቂ፣ እቲ ሳይኮሎጂካል ኣብቲ ኣተሓሳስባ ናይ ሰብ ሰረት ዝሰድድ ዘሎ መጥቃዕትታት ክገብሩ ከለዉ፣ እዚ እቲ ዝኸበደ እዩ። እዚስ ኲነቱ ማእሰርቲ በሰላ ኣለዎ፣ እቲ ተዋሂቡ ዘሎ ሽም ኢኻ ትብለኒ ዘለኻ? ኤግዛክትሊ፣ ኤግዛክትሊ፣ እሱ እየ ዝብለኪ ዘለኹ። ኣነ በዓል ባዕለይ ምስክር ኣለኹ። 20 ዓመት ኣለኒ ጅሃድ ዝብሎ። ኣነ ከዓ እንታይ እየ ዝብሎም? ኣነ ጅሃድ ተኮይኑስ፣ ኣይ፣ እቶም ናይ ሓቂ ጅሃድ ተዝረኽብዎም እየ ዝብል። ምክንያቱ ብምንታይ ኢኻ እሞ ከምኡ ክትበሃል? ጅሃድ፣ ጅሃድ፣ ኣነ፣ እዋ፣ ጅሃድ ማለት ተጋዳላይ ማለት። ብሃይማኖት መልክዕ እንተሪኢኻዮ ከዓኒ፣ ጅሃድ ከዓኒ ምእንቲ ቅኑዕ ግብሪ ዝፅዕር ሰብ ማለት እዩ። ሕጂ ንኣብነት ገድሊ ሰማእታት ትብል ከለካ፣ ሰማእታት ቀተልቲ ነይሮም ወይ ኣኽረርቲ ነይሮም፣ ከምኡታት ኣይበሃልን እዩ ኣብቲ እምነት ንገዛእ ርእሱ። ሕጂ እታ ቃል እንድሕሪ ተበሪዛ፣ ሽማ ትርጉማ እንድሕሪ ተበሪዛ፣ ብቐልጢፉ ዝእረም፣ ብቐሊሉ ዝእረም ነገር ኣይኮነን። ብጣዕሚ በሰላ ይሰድድ እዩ። ክሲ፣ ብከምኡ ክሲ ዝምስረተሉ ፍረድ ገለ ኣሎ ድዩ ብኤርትራ፣ ዋላ ከም ኩሉ ካልእ እሱራት እዮም ዝረኣዩ? I don't know። እሱ እኳ ትራንስፐረንሲ ስለ ዘይብሉ፣ ምስ ተኣስረ ሰብ እንታይ ዓይነት ክሲ መጾ፣ እንታይ ገለ መጾ፣ እዚታት እኮ ዝፍለጥ የለን። እቲ ስራሕ ትፈልጥዮ እንዲኺ፣ ኣሰራርሓ ክሳብ ኣብቲ ግዜ ቅድም ኣብ ተስዓታት እንታይ ነይሩ፣ ምሽ እንታይ ዝብል ብእምነት ሓዘልና ድዩ ዝበሃል፣ ከምዚ ሕጂ ሓዘልና እሱር ኣምሲካ። ኣጽንሓልና። እወ፣ ኣጽንሓልና፣ ከምኡታት ዝበሃል ምሽ ነይሩ። ሕጂ ኣነ ሓደ ሰብኣይ ኣሎ ንኣብነት፣ ዛንትኡ ዝሰማዕኩ፣ በዚ ከባቢ በረከንትያ ገለ ተኣሲሩስ፣ ኣንታ እንታይ ገይረ፣ እንታይ ገይረ ክብል ላሕ ኢሉ ዓመታት ሓሊፍዎ። ድሕሪኡ በቃ ምስ ቀበጸ፣ በቃ ካላስ እዚኣ ፍርደይ ኢሉ ኮፍ ኢሉ። ዳሕራይ ከም ገለ ኢሎም ኣብቲ ቤት ማእሰርቲ ማለት እየ። ሕጂ እቲ ቤት ማእሰርቲ ክቕይርዎ ከለዉ ሓደ ግዜ የጸራርዩ ነይሮም፣ ኣውጺኦም ይቀያይርዎም ነይሮም በብገበኖም፣ በብገለ መለ ከምኡታት። ሕጂ ጸዊዖሞ ንዕኡ እንታይ ገይሩ እዩ ዝተበሉስ፣ ማንም ሰብ ሬኮርድ ክረኽበሉ ይከኣልን። እንታይ ከም ዝገበረ ከዓ ዝፈልጥ የለን። ሕጂ ከጸውዕዎ ተባሂሉ መጺኡ። ኣንታ እንታይ ኮንካ ንስኻ ኣብዚ ተኣሲርካ? ኣነ 5 ዓመት ድዩ 6 ዓመት ገይረ ተኣሲረስ፣ እንታይ እዩ ገይረ እንተበልኩ፣ መዓልቲ መዓልቲ ፈጺመ ዝሰምዕ ሰብ ኣይረኸብኩን። ካላስ ድሕሪ እዚ በቃ ኣምላኽ ዝጸሓፎ ኢበይ ክበጽሕ ኢለ ሱቕ ኢለ። ክትእሰር ከለኻ ከ እንታይ ጌርካ ተኣሲርካ? መን ኣሲሩካ? ገለ ኢሎም መርሚሮም መርሚሮም ሽዑ ብሎም ኣሎ። ኣነ ሓንቲ ይፈልጥን እየ፣ ገና ኮፍ ኢለ ከለኹ መገዲ መጺኦም፣ ንስኻስ ንምንታይ ኢኻ ንበይንኻ ትሰግድ ኢሎምኒ። ሕጂ በኣ ኣምጺኦም ክሳብ ትምርመር እቶ ኢሎም ኣብዚኣ ገዲፎምኒ፣ ድሕሪኡ ዝሓተተለይ ሰብ የለን ብሎም። ሕጂ እንታይ እዩ እቲ ቅንዕንኡ ክንዲ ዝምርምሩ፣ ንምንታይ እሞ ንበይንኻ ትሰግድ ኔርካ ኢሎም። ሕጂ እንታይ እዩ ክብሎ እሞ? በይነይ ይሰግድ፣ ምስ ሰብ ሰግድ፣ ከከም ድላይካ፣ ምስ ሰብ ክሰግድ እንተዘይደሊኻ በይንኻ ትሰግድ። መን ይግድደካ? ሕጂስ እዚ ከም ናይ ጠርጠራ ገይሩ ተቆጺሩ፣ ንስኺ ብኤርትራ ትፈልጢ ኢኺ፣ ዝኾነ ሰብ እስላማይ ገይሽ ከሎ ዋላ መገዲ እንድሕር ኣሎ እታ ግዜ እንድሕር ኣኺላ ኣብ ትሕቲ ገረብ ኣንፂፉ ዋላ ኣብ መሬት ስቕ ኢሉ ይሰግድ ንበይኑ። ሕጂ ስሱ ብኸምኡ እንድሕር ተኸሲስካ ካልእ ነገር እዩ። ዝኾነ ሰብ ከምዚ ዘጠራጥርቲ እንታይ ስቴሪዮታይፕ ኣሎ እንዲ ኣንታ ጅሃድ ኳ ኸውን እዚ ገለመለ እንዳበልካ ንኩሉ ሰብ ቪክቲማይዜሽን ነይሩ እዩ። ስለዚ ንዝኾነ ኣማኒ ምስልምና ተቕርበሉ ቀዳመይቲ ክስስ ጅሃድ እያ፣ ፖለቲካዊ ክሲ ይኮነን ባህላ ኢኻ። ዋላ ፖለቲካ እንድሕር ተኸሲስካ ዜራ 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 ብኣ ትኸይድ። ዋላ እዞም ናይ ሕጂ ዓብደላ ጃብር በዓል ገለስ እዚኦም ሕጂ እንታይ ኣትዮም ኣብ ጅሃድ? ኣብ ጅሃድ ዘእትዩ የብሎምን። ግን እቲ ከምኡ ዘረባታት ስማዕ ነይሩ እቲ ዝተኣሰርሉ ግዜ። በጥቅዒ ኢኻ ትረኽበሉ። ዝኾነ ጴንጤቆስተ ክኣስርዎ ከሎስ እንታይ እዮም ዝብልዎ? እምነትካ ስለ ዝቐይርካ ዋላ ገለመለ ይብልዎ ነይሮም። ንስኹም ብኣሜሪካ ትምወሉ ዶ እንታይ ዶ እንታይ ዶ ከምኡታት ዓይነት ክሲ እዩ ዝመፅእ። ወያነ ገለ እንተተባሂሉ እንታይ ንስኻ ለሓስተ ብያቲ ዶ ገለመለ ክሲ እዚ በቃ ወያነ ኢኻ ትበሃል። ሕጂ እቲ ክሲ ትርጉም የብሉን። እቲ ክሲ ምኽንያት እዩ። ኣብታ ግዜ እቲኣ እቲ ሰብ ዝእሰረላ ዘሎ ወይ እታ ግብሪ ዝፍፅሙላ ዘለዉ ግዜ ካረንሲ ዘለዋ ክትስማዕ ትኽእል ቃል እንተኮይና ይጥቀሙላ። ዝኾነ ዲክታቶርያዊ ስርዓት ከምኡ እዩ ዝገብር። ኣራይ የቐንየለይ ኣቶ ሳልሕ። እሞ እንታይ ኣሎ መወዳእታ ብኣጋጣሚ ናይዚ እሱራት ሰሙን ክትብሎ ትደሊ? ኣነ ክብሎ ዝደሊ እንታይ ይመስለኪ፣ ፕሮግራም ኣለኒ ፅባሕ ከውፅኦ እየ ሆፕፉሊ። እታ ተሕምመና ሓንቲ ነገር እንታይ ይመስለኪ፣ ኩሉ ግዜስ ከምዚ ሓያም ምበሃል ፀርፊ ዘይኮነ ሰብ ዓድና ሓያም ትፈልጢ ኢኺ፣ ዝረድኣ ሰብ የብላን፣ ግልፅ ዝብላ ሰብ የብላን፣ ንበይና ትቁንዞ። ሕጂስ ከምዚ ሓያማት ኮና ተኣሲሮምና ገለ ገለ እንዳበልና ሰላማዊ ሰልፊ ኣብዚ ኤምባሲ ከይድካ ምብካይ ገለ ጥራሕ ኮይና። ስለምንታይ ኢና እንታይ ከጌርና ንሕና እንታይ ጌርና ነዞም እሱራትና ከነውፅእ ወይ እቲ ናይ ማእሰርቲ ስራሕ ደው ንኸነብል ከም ህዝብስ እንታይ ጌርና? እቶም ዓጢቕና ዝብሉ ዘለዉ ጀነራላት ገለመለ ከኣ ንህዝቢ ክንሕሉ ምእንቲ ህዝቢ ተቓሊስና ዝብሉ እንታይ ይገብሩ ኣለዉ? እዚ ኩሉ ሰብ ከምዚ ክዳጎን ከሎ፣ እዚ ኩሉ ሰብ ክሳቐ ከሎ እንታይ ይገብሩ ኣለዉ? እዚ ከም ህዝቢ ክንሓስበሉ ዘለና እዩ። ወገንና ህዝብና ክሳቐ እንከሎ እንታይ ጌርና? ኣብዚ 30 ዓመት እዚ ስቓይ እዚ መልክዑ እንዳቐየረ ክሳብ ሕጂ ይቕፅል ኣሎ። ንሕና ናትና ኣስተዋፅኦ እንታይ እዩ? እንታይ ጌርና? ዋላ ሓንቲ። እዚኣ ካብቲ ክንሓስበላ ዘለና ነገር ኮይና ትስምዓኒ። የቐንየለይ፣ ክብረት ይሃበለይ ኣቶ ሳልሕ ቃዲ ጀዋህር። ኣብ ካልእ እዋን ኣብ ሰፊሕ ክንራኸብ ኢና። ቴንክ ዩ። ባቤነ። ኦኬ፣ ኦኬ፣ ጉድ ናይት። ባይ ባይ፣ ጉድ ባይ። ክቡራት ሰማዕቲ ሬድዮ ኤረና፣ ናይ ሎሚ መደብ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ተቋፂርኩም ኣይበለና። ሰናይ ቅነ።